شغازينك اسكت فخنزع يقوم زيد الجقان دكا توليد اللعبة يبلتاك زود فزي قبر سرير حزع شغازينك اسكت فخنزع يقوم زيد الجقان دكا توليد اللعبة يبلتاك عديني كبلا حالي بالوغي زي أسفسي عايقوم الدنيا مجاز عرسي شدك اللعال كبرش حالينو نردو نزاري نقد حال كله لو زي كتته خدها زي مكته تاريخ البقيو دوخة زبوته حالي بالموطيو زي أسفزين عايقوم الدنيا قجة حرسي قول فزي قبر السريع بنزاح شغا زينك اسكت بخنزح حقوق زين الرجال بكا تولي دلا مبال يبلتاكا قول فزي قبر السريع بنزاح شغا زينك اسكت بخنزح حقوق زين سلام تخطاتلتنا إذا channel كما يتخونوا تبوك تكونوا ناي وترو تمنيتان بحقنانيو لومون كم وترو العلا قداسنا تجلوهم تحستوتات حزنا لكم قريبنا لنا أكساب موداتنا إذا مدى مسانا كتسون عدما بخبر نعدمكم نايلومي RST سفح زبالي قون كم وترو دما لايك مقبار شير مقبار يتوتاتكم من حساباتكم بهناس من قد مقلاز نتحساسب سلو تخلو تقبروا ودما دقيمنا دقاقيمنا كنا مسجنكم نفتو مبار جزيكي وسدنا مجمريا بتقدم أي كفال زلو كنجمرينا ببوانو دما نتغير فايدي جاربو findings, we want to put a human face on these statistics and focus specifically on the immense suffering of the Ethiopian people. We will also highlight the sharp criticisms of the current administration's failure to protect its own citizens. This will be a detailed breakdown, so let's get started. James, the report's executive summary sets a somber tone. It acknowledges that the cessation of hostilities agreed in an era of and the human cost of this shift has been بعفشا تي ريبورت انقاذ زلو ويو ابزع بتاتات زقبر زلو كنتات دما قدميت له ኢትዮጵያ ክትብል ከለኻ ብቐሊሉ እውን ክግለጽ ክል ሃገር ኣይኮነን ኣብዚ እዋን እዚ that's why ድማ ኣብ ትግራይ ኣብ ኣምሓራ ኣብ ኦሮሚያ ኣብ ዝናበሉ በቦቱ እዮም ዝገልጽዎ the report which covers Ethiopia's human rights situation in 2024 alleged significant human rights abuses overwhelmingly being perpetuated ብመንግስታትን ስርዓቱን ዝመጽእ ዘሎ እዩ ገለ ካብኣቶም ይብሉ arbitrary or unlawful killing هندبت بزي زخوني يكون مخنيات يكون كمان مع اللوفت زي حقاوي مقتل يعني زارب زلنا ما صار يكون زي أديهم له بزي زخوني يكون حقاوي بزي زخوني يكون كناتات زقط تلو سباتين يعني زارب زلنا قدامي disappearances سبازت أفوي يقولوا له قصي لهم torture and cruel كمو حماقة أساسرة بقفعي زي سبعات هذا كمان ما كبرنا ديك سبات بزقود الحماقة أساسرة هذاني يقولوا بزي زخوني يكون مخنيات هندبت هو يكون arbitrary لكن كم صار مالتيو كمان transnational repression against individuals in other countries كمون أبكال هجر نزلوا بستفعل عليه من قد زجبر تبقى صوتات نتوم سبات كاب إثيوبيا وصاين نزلون حلقان مودع زجبر مالتيو serious abuses in conflict كمان ما أبتكينات أجرون نزلوا ما كبيد يكون كبيد متكعتي وين قصتات نفس مالتيو serious restrictions on freedom of expression كمون media يكون أبكال حسب كان مجلس عبي تسعنوتات يجبر كم زلوا violence of threats زي نابنت war crimes and conflict related abuses زي أبتي general كبال كله
war crimes ገበናት ናይ ኩናት ከምኡውን ኣብ ኩናት ኣብ ዕግርግር ዘጋጥም ዘሎ ኩነታት ማለት እዩ at least ታይብላሎ ኣብቲ in one specific incident ኣብ ሓደ ኣጋጣሚ ወርሒ ሓደ ዕለት 29 ዘጋጠመ ብውሕዱ 89 ሰባት ዝተቐትልሉ ቦታ ከም ዘሎ እዚ ድማ ከባቢ ኣብ መርዓዊ ዝበሃል ቦታ ኣብ ክልል ኣምሓራ ዘጋጠመ እዩ ከምኡውን on April 12 Amnesty International released investigation into the incident እዚ በቲ Amnesty International ዝበሃል እውን መጽናዕቲ ዝተገበረሉ እዩ and እዚ ንሪኦ ዘለና ብግልፂ ገሰታት ኣብ ልዕሊ ደቂ ሰባት ዘጋጥም ዘሎ እዩ እዚ ከዓ ኣብ ሓደ ቦታ ወይ እውን ሰባት ዝተቐተሉ ሰባት ዝጠፍኡሉን ቦታታት እናተገልፀ ከሎ ብዛዕባኡ ግን ከምቲ ዝድለ መግለፂ ኣይትረክብን ኢኻ ከምቲ ዝድለ ስጉምቲ ከምቲ ዝድለ ስጉምቲ ኣብ ልዕሊ ኣብን ስርዓቱን ኣይትረን ኢኻ ዝኾነ ይኹን ንዑ ንቁጠቡ ክሃስስ ዝኽእል ሕማቕ ይኹን ዘረባ እውን ኣይዝረብን እዩ እዚ ድማ ሓደ ካብቲ ዘሕዝነና እዚ ብስቴት ዲፓርትመንት ዝተገበረ ክኸውን ከሎ መንግስቲ ካናዳ ዝገበሮ ድማ ክንርኢ ምክንያቱ I want to connect everything መንግስቲ ካናዳ ዝገበሮ ካስምዑ እዚ government has just issued a high-level travel advisory for Ethiopia, urging its citizens to avoid all non-essential travel. But it's the specific language they're using, John, that's setting off alarm bells. Exactly, Alex. This isn't your standard cautionary note. The advisory warns of a security situation that can collapse without notice and points to a very specific threat, even in the capital, Addis Ababa, the risk of spontaneous demonstrations becoming violent. So let's break down መንግስቲ ካናዳ ድማ ነቶም ካናዳውያን ዜጋታት ናብ ኢትዮጵያ ክኸዱ ዝኽእሉ ልዑል መጠንቀቕታ ዘለዎ ሓበሬታ ከም ዝሃበን እቲ ሓበሬታታት ናቱ ድማ ኢትዮጵያ ብዙሕ ሪስክ ዘለዋ ናይ ኩናትን ዕግርግርን ዘለዋ ጥራይ ዘይኮነስ ወላ እውን ኣብ ኣዲስ ኣበባ ኩናት እንተዘየለ ሃንደበት ዕግርግር ይኹን ፀገም ከጋጥም ከም ዝኽእል ብኡ ድማ ሰባት ኣብ ሓደጋ ክወድቁ ስለ ዝኽእሉ ናብ ኢትዮጵያ እትገብርዎ ጉዕዞ ጠጠው ንኸብልዎ ሪኮመንዴሽን ይዝህብ ዘሎ ካናዳ ማለት ድማ ሓደ ካብቶም ንኣቢ ይኹን ነቲ ስርዓቱ ካብ ዝሕግዙን ዝድግፉን መንግስታት እዩ ስለዚ ካብ ጀርመን ከምኡ ካብ ዩኬ ከምኡ ካናዳ ኣሜሪካ እውን ኤምባሲ ናይ ኣሜሪካ እውን ኣብ ኢትዮጵያ መጠንቀቕታ ኣውፂኡ ከም ዝነበረ ዝዝከር እዩ ስለዚ ኢትዮጵያ ሴኪሪቲ ሕቶናቶም ካብ ግዜ ናብ ግዜ ናብ ሕማቕ ይኸይድ ከም ዘሎ ንርኢ ኣለና ግን ኩሉ እዚ it doesn't mean much ንኣቢ ኣብ ልዕሊ ኣቢ ዘለዎም ፖሊሲ ንኣቢ ዝኾነ ይኹን እገዳድዩ ተፅዕኖ ንክገብሩሉ ኣይክእልኒ እዚ ወዲ እዚ ድማ ከም ኤርትራዊት ከም ከለካ ተሓዝን ከማል ማለት እንታይ ዓይነት ፀላኢ ከም ዘለና ኩሉ ዓይነት ዕንደራ ገይሩ ብድሮናት ሰብ ቀቲሉ ወይ ካልእ እውን ገይሩ ኣብ ትግራይ ዝነበረ ኩናት ኣብ ኣምሓራ ድማ ተመሳሳሊ ክንደይ ፀገማት እናገበረ ከሎ ብፍፁም ብዓለም ደረጃ ኩነነይ ስዕቦ ኮንሲኮንስ የለ ዝኾነ ይኹን ስጉምቲ የለን ኤርትራ ግን ኩናት ናይ ትግራይ ጠጠው ኢሉ ክንደይ ገይሩ ከሎ ኣብ ዝኾነ ይኹን ኩናት ዘይተሳተፍ ዘላ ሃገር ኩሉ ግዜ ብሕማቅ ክትጥቀስን ፀገም ክወርዳን ኢኻ ትርኢ ስለዚ sometimes ኣብ ልዕሊ ኤርትራ ብትገብሮ ገበን ከም ዘይትቕፃዕ ዘላ ፕሩቭ ይገብረልካ በደሲ እቲ ዝሕዝን ክፋልስ እዩ ወላ ገበን ከይገበርካ እቲ ፀገም ዝቕፅል ምዃኑ እዩ ወላ ዝኾነ ይኹን ከይበደልካ እቲ ፀገም ዝቕፅል ምዃኑ እዩ ክሳብ መዓዝ ኢኻ ከምኡ ዝቕፅል እንታይ እቲ ዕላማ ምናልባት እዚ ሕጂ ዘሎ ዶናልድ ትራምፕ ከ ነዚ ክቕይረልና ይኽእል ዶ መጀመርያ ሓንቲ ነገር ከረየኩም እየ ቅድሚ ናብኡ ምኻድና ግን ተፈላለየ ሪፖርታት ወፂኢታት ናይ ህዝቢ ሓደ ካብቲ ንፖለቲካዊ ኩነታት ናይ ኣቢ ዓብ ብድሆ ክኾነ ዝኽእል እንተሎ ኣድማ እዩ ይብልለው እቲ ህዝቢ መናብሮ እናገደዶ እንድሕር ከይዱ ንሱ ኣድማ ገይሩ ይከኣልዮ ዝኽእል ዝብል ዘረባ ብዝሰፍሐ ኢና ንሪኦ ብካልእ መንገዲ ክንሪኦ ከለና ድማ ናብቲ ናትና ናይ ኢትዮጵያን ገዲፍና ለንቀነ 2-3 ብዛዕባና ዝወፁ ነገራት ክንርኢ ኢና መጀመርያ እዚ እስከ ንስማዕዮ ሓንቲ ቪድዮ ካብ ሄኖክ ሰማዕኳ ኣላ ሄኖክ ብልጫ ማለት እዩ يجوزون رأي سرعة قرأت كارس لازم يقولوا تسيلوا بديلوا بس حنت هاجر زملنا بيتوني وزملنا زعريز مصر خمو جاي يسرح يمس أمريكا حدا نقرب عليه عند حدا أو زلوا تغير نقر له بدنا إيران أمريكان أبسع زي أبكم يكون تاتيو زلوا تغير نقر له دي خمس زوالكوا تي زتحت درجة وريد زلوا وان أبسع زي يجي غمي زبل حتى هم تدخل خون غمي زبل لبام أبجيزي بايدن لحد أينه هنا of course من محدار president بايدن مالتيو ناتي ساعات تقدر في إثيوبيا قبل زنبرة متتاو ناتو قبل مرسي قبل علي تكالات ناي ساعات تقدر قبل علي وتهدراوان أزاس ساعات تقدر حدا عب جدا غيرون يروح مالتيو تتجراتي أبزي وانزي من محدار ترامبون نتجرا منتين غيرولو تتجرا أيتل علينا لو ماشي لذي إذا أبوت عند هاللوه
ኣብ ግዜ ምምሕዳር ባይደን ዘይነበረ ኣብ ግዜ ትራምፕ ተወሳኺ ዝኣተወ ነገር እንድሕር ሃልዩ ኮይኑ መጀመርያ ነቲ ኣብ ኤርትራ ዝነበረ ኤምባሲ ምምሕዳር ትራምፕ ሙሉእ ብሙሉእ ካብ ዝሓለፈ ወርሒ 4 ሒዙ ሙሉእ ከም ዝዕፆ ተወሲዱ እዩ ማለት እዩ ሕጂ ምዕፃው ናይ ሓደ ኤምባሲ እንታይ ዘመላኽት እንድሕር ኣልካ ኮንካ ዝኾነ ይኹን ዲፕሎማስያዊ ዝምድና የብልናን ኢኻ ትብል ዘለኻ ኣብ መንጎ ኤርትራን ኣሜሪካ ባይ ዘ ወይ ካብተን መጀመርያ ኣብ ኤርትራ ኤምባሲ ዝኸፈታ ድሕሪ ናይ 1993 ምዋጅ ናይ ናጽነት ናይ ኤርትራ ሕጂ ድሕሪ ኣብ ኤፕሪል ድሕርቲ ሪፈረንደም ናጽነት ምስ ተኣወጀ ተቐዳመይቲ ኣብ ሰነ ኤምባሲ ዝኸፈተት መንግስቲ ኣሜሪካ ካብ ሽዑ ከኣኒ ክሳብ ሕጂ ማለት እዩ ዳርጋ ዝሓለፈ 30 ዓመት ሕጂ ኣብዚ ነቲ ዘረባ ዝብሎ ዘሎ ፓርሻል ትሩስ ክፋል ናይቲ ዘረባ ወሲዱ ንፖለቲካዊ ናራቲቭ ዝጥቀመሉ ዘሎ ዶናልድ ትራምፕ ኣንጻር ኤርትራ ፖለቲካዊ መርገፂ ከም ዝወሰደ ወይ እውን ኣንጻር ፖሊሲ ናይ ኤርትራ መርገፂ ናቱ ኣንጻር መንግስቲ ኤርትራ ምዃኑን ዝኾነ ይኹን መግለፂ ኣይሃበን ብግምጣሉ ምስ ኤርትራ ክሰርሕ ከም ዝኽእል ኣብ ዝተፈላለየ ኣጋጣሚታት ርኢና ኣለና እንታይ እዩ ዘርእየካ ዘሎ እንታይ እዩ ዝጥቀም ዘሎ እቲ ዘረባ ናይ ሄኖክ which is common ልሙድ ተርእዮ ማለት እዩ ነተይ ፍርቂ ሓቂ ወሲድካ ንዕኡ ስፒን ትገብሮ ትዝውሮ ትሽንክሮ ማለት እዩ ንኣብነት ኤምባሲ ናይ ኤርትራ ክዕፆ እዩ ዝብል ንኤርትራ ስለፀለ ወይ እውን ኤርትራ ስለዘበለ ደይኮነ እቲ ጀነራል ስቴት ዲፓርትመንት ኮስት ካቲንግ ሜጀርስ ኩሉ እቲ ንገብሮ ዲፕሎማሲ ምስቲ ናይ USAID ይኹን ካልእ ኩሉ ኤፊሽንሲ ዝበልዎ ዶጅ ዝበሃል ዝነበረ ብኡ መንገዲ ኣገለገለን ሃገራት ዘለና ረብሓ ብካልእ ሃገር ጌርና ክንገብሮ ንኽእል ኢና ስለምንታይ ከም ዝብል ዘሎ ንኣብነት ስዊትዘርላንድ ኤምባሲ ናታ ኣብ ዝኾነት ሃገር ኣብ ኣፍሪቃ የብላ ስለምንታይ ኣብ ኩለን ሃገራት ኤምባሲ ምግባር ክቡር ስለ ዝኾነ ንእሽተይ ሃገር ስለ ዝኾነት ናይ 2-3 ሃገራት ኣብ ሓደ ቦታ ዝኾነሉ እያ ትገብር ካልኦት ሃገራት እውን ከምኡ ኣኪበን ናይ ገለ ሃገራት ኣብ ሓደ ቦታ ይገብራ ማለት እዩ ስለምንታይ እቲ ዲፕሎማሲ መዓልታዊ ዘይትሰርሕ ተኮይንካ ዓብይ ኢንተረስት ተዘይብልካ ኣብቲ ቦታ ኣኪብካ ኣብ ሓደ ቦታ ትገብሮ ስለዚ ኣብ ኢትዮጵያ ዓብይ ኤምባሲ እንድሕር ኣለዎም ኮይኑ ኣብ ካልእ እውን ከምኡ ነቲ ጉዳይ ኣብ ኤርትራ ዘሎ ኣብ ካልእ ዘሎ ኣብ ግብፂ ዘሎ ካልእ ሃንድል ክገብሮ ይኽእል ወይ ተኬር ክገብሮ ይኽእል ዝብል ውሳነ ክህልዎም ይኽእል እዩ እዚ ግን ዳይሬክትሊ ምስ ኤርትራ ፀገም ስለ ዘለዎ ንኤርትራ ብኸማዕ ዓይነት ክጥምታ ስለ ዘልዩ ዝብል ዘረባ የለን ብግምጣሉ ስቴት ዲፓርትመንት ምስ ኤርትራ ርክብ ይገብር ከም ዘሎ ንርኢ ኣለና ኣብ ዝተፈላለየ ኣጋጣሚ ምስ ኤርትራ ርክብ ክገብሩ ከም ዝደልዩ ኣብ መዓልቲ ናጽነት ዝሃብዎ መልእኽቲ ኣሎ ካልእ እውን ናብ ኤርትራ ዝተሰደደ ካብ ፕሬዚደንት ዶናልድ ትራምፕ ናብ ኤርትራ ዝኸደ ደብዳቤ እውን እንተኾነ ዝነበረ ኩሉ ሕማቕ ነገራት ኣልዩ ኣብ ፅቡቅ ደረጃ ክኸይድ ከም ዝደሊ ዝገልፅ ኣሎ ሄኖክ እዚ መርድእ ስለ ዝኾነ ንዑ ነቲ ዝገብሮ ዘሎ ቃልሲ እውን ፈፂምካ ተስፋ ከም ዘይህሉ ክገብሮ ስለ ዝኽእል እንታይ ገብር ዘሎ ሪቪዥን ነቲ ዝነበረ ቀደም እወ እቲ ዝነበረ ፖሊሲ ኣይተቐየረን ተስፋ እዩ ዘሎ እምበር ኣይተቐየረን ኣብ ሓቂ ኣሎ ጥራይ እንታይ እዩ ግን ንሱ ዶናልድ ትራምፕ መርገፂ ናቱ ናብ ኤርትራ ሕማቕ ከም ዝኾነ ምስ ኤርትራ ሕማቕ ፖሊሲ ክኽተል ከም ዘለን ዝገብሮ ዘሎ ንዑ ዘረጋግፅ ዝኾነ ይኹን ኤቪደንስ የለን ንኤርትራ ብሕማቕ ክጥምታ ከም ዘሊ ዝገለፆ ነገር የለን ዝበሎ የለን ዝነበረ ፖሊስታት ቅድሚ ዝነበረ ክሳብ ሕጂ ጉዳይ ናይ ኤርትራ ስለዘይበፅሐ ንሱ ናብ ኤርትራ በፂሑ እዚ ፖሊሲ ናተ ኢሉ ምስ ገለፀ ሽዑ ምኾነ ነይሩ ግን ኣገይ እንታይ ግን ኣብዚያ ነገር እዚኣ እንታይ ክጥቀም ፈቲኑ ይመስለኩም ንብዙሓት ሰባት ድማ ብዙሕ ሰብ ሸይር ገይርዋ ሪአ ኣለኹ እዚኣ ካብቶም ተቃወምቲ ማለት እዩ as if it's a new thing ኣብዚ ስምዕዎ ሕጂ ንብዙሕ ሰብ ድማ በዚኦም ዘደናግሩ ነቲ ንኽትኪሮ ቀሊል ዘይኮነ ስራሕ ክተሓልፍ ክትክእል ኣለካ ምክንያቱ ኢንስቲቱሽንስ ኣለዉ ትካላት ኣለዉ ሕጂ እዚ ነቲ ኣብ ልዕሊ ስርዓተ ግረፍ ዘሎ እገራ ክሳብ ሕጂ ክንደይ ተኣልየ ክገልፆ ሰኒሐ ግን ካብኡ ሓሊፍካ ኣብ ኣሜሪካ እንታይ ኣሎ 3 ኣካላት መንግስቲ ዘሎ ሓጋጊ ፈራዲ ከምኡ ከዓ ፈፃሚ ኣካል ኣሎ ሕጂ እቲ ልዕሊ ስርዓተ ግረፍ ዘሎ እገራ ብፈፃሚ ኣካል ፈፃሚ ኣካል ባይደን ኣብ ዝነበሩ ነይሩ ሕጂ ከዓ ቦቱ ኣሎ እቲ ካልእ ሓጋጊ ኣካል ኣብ ኣሜሪካ ክልተ ደረጃታት ናይ ሓጋጊ ኣካል ዘሎ ኮንግረስ ኤን ሴኔት ማለት እዩ ሕጂ ብሰዓት እዚ ኣብ ኮንግረስ ሓደ ሪዞሉሽን ዝቐረበሎ ንክፀድቕ ማለት እዩ እዚ ትሪእዎ ዘለኹም ኣብዚያ ጥራይ ሕጂ ቅድሚ ኣብዚያ ዘረባ ምእታው እንታይ ኢልኩም እቲ ዘረባ ፅቡቅ ገይሩ ይፈልጦ እዩ ግን ንሱ ትክክል ክገልፆ ስለ ዘይደሊ እዩ ኣብ ልዕሊ ኤርትራ ወሪዱ ዘሎ ስጉምቲ ኣብዚ እዋን እዚ ካብቶም 3 ኣካላት ናይ መንግስቲ በቲ ኤግዜክቲቭ ጨንፈር እዩ እንታይ ማለት እዩ እዚ ኤግዜክቲቭ ኦርደር ስለ ዝኾነ ብፕሬዚደንት ጆ ባይደን ዝተገበረ እዩ ስለዚ በቲ ሰነት ይኹን በቲ ኮንግረስ ይኹን ብከምኡ ዝመፅእ ኣይኮነን እንታይ ማለት እዩ እዚ ኤግዜክቲቭ ኦርደር ዝገበሮ ባይደን እዩ ገይርዎ ባይደን ድማ ብናቱ ስልጣን ናይ ፕሬዚደንታዊ ስልጣን እዩ ገይርዎ ነይሩ ብካልእ ዘረባ ዶናልድ ትራምፕ ፖሊሲ ክቅይር ከሎ he can revoke anything ኩሉ ተኣቡ ዘሎ ኩሉ ክግምጥሎ ይኽእል እዩ ከኣልዮ ይኽእል እዩ ኩሉ ስለዚ
ዲፕሎማሲ ፐብሊክ ዲፕሎማሲ ካልእ ፃዕሪ የድሊ ክበሃል ከሎ ብሙሉእ እቲ ተገይሩ ዘሎ ብመንገዲ ናይ ፕሬዚደንት ስለ ዝኾነ ዶናልድ ትራምፕ ድማ ብናቱ ፕሬዚደንታዊ ሓይሊ ኤግዜኪቲቭ ኦርደር ዝብሎ ክንደይ ፖሊሲታት ቀይር ኣሎ ዳርጋ ዝበዝሐ ጆ ባይደን ዝገበሮ ብሙሉ እናኣለየ ዝኸይ ዘሎ ንኣፍሪካ ይበፅሐና ኣሎ ጀነራሊ ግን ኩሉ ንሱ ዝገበሮ ፖሊሲታት ኣብ ምቕያር ተዘይኮይኑ ዶናልድ ትራምፕ ዝኽተሎ ጆ ባይደን ዝኽተሎ ዝነበረ ዝቐፀለሉ ኣብ ውሕዳት ሃገራት እዩ ዘሎ ኣብ ውሕዳት ሃገራት ኣሎ እዩ ንኣብነት ኣብ ቬኔዙዌላ ዝነበረ ሜይንቴን ገይርዎ ጥራይ ዘይኮነስ ኣበርቲዕዎ ክንብል ንኽእል ኣብ ኪባ ከም ኣብ ኤርትራ ክበፅሕ ከሎ ነቲ ፖሊሲ ናይ ጆ ባይደን ክኽተሎ ኣይክኽተሎን ካብታ ደብዳቤናቱ ክኽተላ ከም ዘይኮነ ነጊሩ ባት ኣጋይ ሳብ ሕጂ ጭቡጥ ነገር ዝረኣናዮ ነገር እያለን ውዱእ ዝኾነ ብግምጣሉ እቲ ዶናልድ ትራምፕ እዛ ኣብ ቅድሚት ኣብ ቪድዮ ኣብ ካልእ ቪድዮታት ዝገልፀልኩም ራሻ ከም ፀላኢት ናታ ብክልቲኡ ቻምበርስ ፖለቲካል ይኹን ሚሊታሪ ይኹን ብሙሉእ እስታብሊሽመንት ናይ ኣሜሪካ ራሻ ክትወድቕ ኣለዋ ዝብል ፖሊሲ ዘለዎ ኣብ ጉዳይ ናይ ዩክሬን ንዩክሬን ንሓግዝ ክሳብ መወዳእታ ንራሻ ንኣግዳ ንዕፀዋ እዩ ዝብል ዶናልድ ትራምፕ ከበይኑ ኣይክተሎን ኩሉ እስታብሊሽመንት ናትኩም ኢሉ ናቱ ፖሊሲ ይኽተል ኣሎ ናቱ ፖሊሲ ድማ ሞር ፓወር ኣለዎ ኣብዚ እዋን እዚ ክንሪኦ ከለና ብፍላይ እቲ ፖለቲካ ናይ ኣሜሪካ ዝተመቕለ ስለ ዝኾነ እቲ ሓደ ምቃል ማለት እዩ እቲ ሓደ ክፋል ሪፐብሊካን ዝበሃል ናይ ዶናልድ ትራምፕ ቤዝ እዩ አንጻር ዶናልድ ትራምፕ ድማ ዝኾነ ነገር ክገብሩ ይደልዩ እዮም ቢካዝ ዶናልድ ትራምፕ is too popular ብዙሕ ናይ ህዝቢ ደገፍ ስለ ዘለዎ እቶም ፖለቲከኛታት ናይ ሪፐብሊካን ዘለዉ አንጻር ዶናልድ ትራምፕ ዝገብርዎ ስጉምቲ ከቢድ እዩ ስለዚ መብዛሕትኡ ግዜ ኣብ ጎኑ ጠጠው ክብሉ እዮም ዝመርፁ ብካልእ ዘራርባ ዶናልድ ትራምፕ can do many things ብዙሕ ነገር ክገብር ይኽእል እዚ ሕጂ ንሱ ዘምፅኦ ዘሎ ነጥቢ ንብዙሓት ሰባት ከም ሓደ ዓብ ነገር ገይሮም ገሊፆም ግን እንታይ ማለት እዩ ክገልፀልኩም እያ ካብ ገጻት ናይ ኮንግረስ የምፅእ ኣለዎ ኮንግረስ ዳት ጋፍ ይብል ኣሎ ማለት እዩ እዚ ሪዞሉሽን እዚ ብሪዞሉሽን 350 እዩ ዝፍለጥ እንታይ ዝብል A resolution recognizing widespread decade-long human rights abuse in Eritrea, including indefinite imprisonment, inhumane prison condition, and the absence of democratic institutions, expressing support for the right and freedom of the Eritrean people. እዚ ሕጂ መዓስ ተኣታትዩ ኣብ ኮንግረስ እንተሓይልና ኮይና ኣብ መበል 119 ኣኼባ ናይ ኮንግረስ ኣቕሪቦም ኣለዉ እዚ እማመ ዝቐሪቡሎ ማለት እዩ እዚ እማመ ከምዚ ትሪእዎ ዘለኹም ነቲ ኣብ ኤርትራ ዘሎ ን10 ዓመታት ዝኸደ ምግሃር ሰብኣዊ መሰላት ነቲ ኢንደፊኒት ዝኾነ እስር ቤታት ማለት ኣብ ኤርትራ ተኣሲርካ እትሞት ጥራይ ሓምራይ ትወፅን ኢኻ ሕጊ ዝበሃል ነገር የለን ነቲ ኢንሂሜን ዝኾነ ወይ ከዓ ካብ ሰብኣውነት ወፃኢ ዝኾነ ኣተሓዛቕ እሱራት ከምኡውን ማለት እዩ ናይቲ ኣብ ኤርትራ በኺሩ ዘሎ ዲሞክራሲያውያን ትካላት ማለት እዩ ኣብ ኤርትራ ከምቲ ኣብ ኩሉ ዓለም ዘሎ ትካላት ማለት እዩ ሰለስተ ኣካላት መንግስቲ ክህሉ ይኽእል ግቡእ ሓጋጊ ፈፃሚ ፈራዲ እዚኦም የለውን ኣብ ኤርትራ ኣብ ኤርትራ እንታይ ዘሎ ፈፃሚ እውን የለን ኣብ ኤርትራ ኢሳያስ ጥራይ ዘሎ ስለዚ ነዚ ሪኮግናይዝ ብምግባር ማለት እዩ ኣብ ልዕሊ ስርዓተ ግረፍ ፀቕጢ ክገብር ዝኽእል ሓደ እማመ ቀሪቡሎ ነዚ እማመ ዘቕረቦ ሴነተር ደርበን ይበሃል ብዛዕባ እውን ድሒረ ሓደ ቪድዮ ከሪእኩም እየ ማለት እዩ ነቲ ስርዓተ ግረፍ ዝገብሮ ዘሎ ምግሃር ሰብኣዊ መስራት ኣብቲ ናይ ሴነት ፍሎር ወይ ከዓ ኣብቲ ናይ ባይቶ ናይ ሴነት ቀሪቡ ዝሃቦ መግለፂ ማለት እዩ ስለዚ እዚ ዘርእየና ንድሕር ኣሎ ኮይኑ እዚ ሕጂ ከም ዝበልክዎ ኣብ መበል 119 ኣኼባ ናይ ኮንግረስ ዝቐረበ እዩ ስፖንሰር ከዓ ይወለኹም ሴነተር ደርባን ይብለ እዚ ዝብሎ ዘሎ እቲ ሓበሬታ ሓቂ እዩ እቲ ሬዞሉሽን ከም ዝቐረበ ብሴነተር ዲክ ደርበን ዝበሃል ከም ዝቐረበ እዚኣቶም ኩሎም ሓቂ እዮም እቲ ዝብሎ ዘሎ ግን መጀመርያ ኣብዚ ተመሊስና እንተሪእናዮ እንታይ ማለት እዩ እቲ ሬዞሉሽን ዝበሃል ጀነራሊ ሬዞሉሽን ኣብ ፖለቲካ ናይ ኣሜሪካ እንታይ ትርጉም እዩ ዘለዎ ምፍላጥ ኣገዳሲ እዩ ምክንያቱ ነቲ ቃል ደርቢ ኣቢልካ ከም ሓደ ዓብ ነገር ጌርካ ምዝራብ A simple resolution is a legislative measure passed by only one chamber of the legislative body like the US Congress and it does not have the force of law resolution ዝበሃል መርገፂ ናይቲ ፖለቲካዊ ናይ ሰነድ ድዩ ናይ ኮንግረስ ዳምበር ሕጊ ይኮነን ስለዚህ እዚ መርገፂ ናይቲ ኮንግረስ ወይ ናይቲ ሰነድ ፍሎር ነቲ ሰነድ መርገፂ ናትና ኣብ ኤርትራ ከምዚ ንምባል ዳምበር ከም ፖሊሲ ናብ ኤርትራ ዝኣቱ ማለት ኣይኮነን it is used for matter specific to that chamber and doesn't require approval from the other chamber or the executive branch እዚ ማለት ማለት እዩ እቲ ኮንግረስ እንድሕር ነዚ ነገር ዝተቐቢሎም ሕሊፎም ኮይኖም እንታይ ዝብል ኮንግረስ መርገፂ ናቶም ኤርትራ ሰብኣዊ መሰላት ኣይተኸብርንያ ኤርትራ ፀረ ዲሞክራሲያ ወይ ገለገለ ዝብል መርገፂ ክህልዎ ይኽእል እዩ ፅቡቕ ማለት ኣይኮነን እዚ ንባዕሉ ሽግር እዩ ምክንያቱ ከምዚ ዓይነት ሬከርድ እንድሕር ኣለካ ኮይኑ ኣይሕግዝን እዩ ወይነቶ ኮይኑ እዚ ሕጂ ከም ወላ ሓንቲ ዘየለ ዚፍ ናቲንግ ግን ካብቲ ዝግብኦ ንላዕሊ ድማ ክትባ ይብልካ እዚ ስለተባህለ ዶናልድ ትራምፕ ፖሊሲ ናቱ በዚ ክቅየድ ይኽእል ማለት ኣይኮነን
ندونالد ترامب كجبر زغل وسانة كعنقص أي خلوة يون كل كل زغل حيل مالته تايكونه سلازي أبزون بزح سعرية دلي جن كم نريو زلنا هذا إمامي قريب زول خامبر زتودي نجرا يكون نعم purpose سلمتا إن من تعلم كم زي قبره simple resolutions are used for internal matters within a single legislative chamber such as establishing rules of procedure expressing congratulations or condolences or creating committees سلازي زي نتي chamber نعمل كلتا chamber سالوا بأمريكا في House of Representatives بحال كونغرس بلوه بتحدد ما تسند بلوه سلازي إذا كلتا من ناتهم نتحجر محزانة دي محزانة انت عينت ملغ تخن ابغزي حقوس يغون ابغزي حجر راب على يغون ابغرا حجر حزنة انت عينت ملغ تتم حلالف نعو مرقص انو كخونم زحزو دعنبر بوليسي درجة بو درجة يخون زبلي لن سكوب دابنا تايت علامة زي this is AI generated response لذي it's accurate مبزحت جزء كابزن اللي على الريسيرش غيركم بعلهم ريسيرش تقدروا تقولون scope they are limited in scope and only apply to the chamber that passes them أتيناتهم نمتى علامة وينتى عينت سلوان لهم تلا دما دروتي سلواناتهم يبلكم الله only دما نتي كونغرس عند حرام حلالي فوجي كونغرس راي كتقام له زغل سلازي إذا دما كونغرس دما ريبابليكانس يوم دومينيانت زلوا سلازي ناي ديمقراطيزم زلوا متيو بكلهم تقبلنا تركب يخلي هيكلن كلا رسيف force of law unlike bills or joint resolutions simple resolutions do not become law and do not require presidential approval سلازي إذن رياضة لنا هذا بخلت وجنا يكون زمت زلوا سلازي هذا يجوم زلوا كلا إذا أنا بحكي يكون نبكال بوليس درجة دسجاجر نجارون أيقونة نزل لكم زلوا example in the U.S. Congress a simple resolution might be used to appoint a member appoint members to a committee express condolences on the death of member of Congress and set the daily schedule for the House of or Senate بحفشة it is something agad siya politika hada ጉዳይ ኣብቲ ፖለቲካ ናይ ኣሜሪካ እዩ ግን ክሳዕ ክንዱ ፅልዋ ዘሎ ጌርካ ድማ ንዑ ከም ሓደ ዓቢ ፖለቲካዊ ዓወት ወይ ፖለቲካዊ ኣጀንዳ ጌርካ ምዝራብ ብዙሕ ትርጉም ዘለዎ ኣይኮነን እዚ ማለት ግን ሸለል ተባሂሉ ክሕለፍ ዝኽእል ማለት ኣይኮነን እቲ ፓብሊክ ዲፕሎማሲ ናይ ኤርትራ ኣሜሪካ ዘሎ ነዚ እውን እንተኾነ ትክክለኛ ቃልሲ ዘድልዮ እዩ ስለምንታይ መብዛሕትኡ ሓበሬታ ካብ ኣባይታ ዘሎ ነገራት ጥራይ ዘይኮነ ዝተጋነነ ነገራት ናወፀ ኣብ ኣሜሪካ ፖለቲካ ናይ ኣሜሪካ ይኹን ኣብ ካልእ ከም ዝኣቱ ዘሎ ሓንቲ ኤቪደንስ ክበኩም እየ መጀመርያ እዚያ ኣርቲክል እዚኣ ምስ ሰማዕኳ ከመይ ሓሪቃ መስለኩም ኣነ ኣንጋሪሰን ትበሃል ሓንቲ ጋዜጠኛ ፍትሃዊት ኤርትራውያን ኣብ ኣሜሪካ ኣብቲ ፌስቲቫላት እውን ተሳተፍ እያ ኣብዚ ዓመት እዚ እውን ተሳቲፋ ነይራ ድሕሪ ምስታፋ እውን ፅቡቅ ዝኾነ ኣርቲክል ብዛዕባ ፍቅሪ ኤርትራውያን ኣብ ፌስቲቫላት ዝሳተፉ ብፍሉይ ንመንግስቲ ኤርትራ ንክሕግዙ ወይ ንኸተባብዑ ዘይኮነስ ኤርትራ ከም ሃገር ንክትቅፅል ታሪኻን ክብርታታን ንወለዶ ንክሰጋገር ኩሉ እቲ ፀገማት ኣብ ልዕሊ ኤርትራ ዘጋጥም እናተረድኦም ፅቡቅ ነገር ክገብሩ ዝደልዩ ነታ ሃገር ድማ ዋሕስናታ ክኾኑ ዝደልዩ ኣርሒቆም ዝጥምቱ እዮም እናበለት ሓደ ኣርቲክል ነቶም ፀረ ኤርትራ ዝብልዎ ዝመለሰት እያ ሕጂ እንታይ ኢላ ኣብዚ ሓደ ኣትላንቲክ ካውንስል ዝበሃል ኣሎ እዚ ኣትላንቲክ ካውንስል ዝበሃል ሓደ ዓቢ ናይ ፖሊሲ ብድሕሪ መጋረጃ ፅልዋ ዝገብር መፅሄት ወይ እውን ፓብሊኬሽን ክንብሎ ንኽእል ኢና መብዛሕትኡ ግዜ መንግስቲ ናይ ኣሜሪካ ሰነት ይኹን እቲ ኮንግረስ ይኹን ዝወስዶ መርገፂታት ካበይ ዝመፅእ ሓበሬታት የለ ካብዚኦም ኣትላንቲክ ካውንስል ድዩ ፎሬን ሪሌሽንስ ዝበሃሉ ሚድያ መፅሄታት ኣብኦም ዝወፅእ ኣርቲክልስ ከም ምንጭ ናይ ሓቂ ምንጭ ናይ ኩንነት ገይሮም እዮም ዝወስድዎ ስለዚ እዚኦም ኣብዚ ዝወፁ ሓበሬታታት ኣመናፀለውቲ እዮም ወላ እኳ ድንዙዛት ሰባት ዝፅሕፍዎ እንተለዉ ኣብኡ ትብል ኣላ እዚ ነገር እዚ ግን ኤርትራ ቀንዲ ዝሃስያ ነገር እሱ ምዃኑ እዩ ሓደ ሕጂ ኣብዚ ኣትላንቲክ ካውንስል ብዛዕባ ኤርትራ ብመን ወፂኡ ነይሩ ኣናሊሲስ ባይ graduate student had a master degree ተማሃራይ ዝወረደ ማለት እዩ at the Elliott School of International Affairs at George Washington University with the headline Gateways to the Red Sea the case for Israeli Somaliland normalization እጂ እንታይ ዝብሉ ዘለው ብዙሕ እዚኣ ሶማሊላንድ ትበሃል ከም ሃገር ተቐባልነት ክትረክብ ብዙሕ ኣጀንዳታት ዝግበር ዘሎ ነዚ ኣጀንዳታት ናይ ሶማሊላንድ እስራኤላውያን ዝደፍእዎ ዘለው ንዑ ተቐባልነት ንምግባር ኤርትራ ከም ኣሉታዊ ፅልዋ ትገብር ዘላ ጌርካ መምፃእ ማለት እዩ እንታይ ዝፅሕፍ ኣብዚ ኢላ ኣላሳ this graduate student wrote report suggests that Israel already operates an intelligence base in the Dahlak archipelago of the Eritrean coast which serves to monitor Iranian activities
the hot link to the reports opened a preposterous 2012 حرس يعتبر مثل مسيرنا إسرائيل claiming that both Israel and Iran have military base. ስለዚህ እንታይ እትብል ሃካያት ድንዙዛት ከምኡ ድማ ሓደገኛ ዕላማ ዘለዎም ጸሓፍቲ ብዛዕባ ኤርትራ ኩሉ ግዜ ኣሉታዊ እዮም ዝጽሕፉ። ኣብ ዝሓለፈ ሓደ ሪፖርት ሓደ ናይ ኩዌቲ ፖለቲከኛ ተመሳሳሊ ሓደገኛ መርገፂ ኣንጻር ኤርትራ ኣብ ደገ ባሕሪ ናይ ኤርትራ ብፍላይ ኣብቲ ወደባት ናይ ከባቢ ዳህላክ ዘሎ ናይ ኢራንን ናይ እስራኤልን ቤይስ ከም ዘሎን ናይ ሁቲ ቤይስ ከም ዘሎን እስራኤል ኣብቲ ቦታ ከም ዘላን ዝብል ሓበሬታ ኣብ 2012 ዝወፀ ብሓደ መጽሔት ናይ እስራኤል ክሳብ ሎሚ ድማ ከም ምንጭ ሓቂ ኮይኑ ኣንጻር ኤርትራ ንምጽሓፍ ብተደጋጋሚ ዝወፅ እዩ። ኤርትራ ብዙሕ ግዜ ነዚ ነገር እዚ ጌጋ ምዃኑ ሓቢራያ ግን ኣጋይን ኤርትራ ትብሎን ዓለም እትኽተሎ ሚድያታትን ንበይኑ ምዃኑ ኣብዚ ኸትሪ እዚኦም ነገራት እዚኣቶም ኣትላንቲክ ካውንስል እውን ተወፂኡ ኣርቲክል ከም ሓደ ናይ ብሓቂ ንዓና ንምጉዳ ወይ እውን ሕማቅ ስማዓና ለይኮንኩን እዚኦም ኣትላንቲክ ካውንስል ዝበሃሉ ገለ ነቶም ፃዓዱን ካልኦት ማለት እዩ ኤርትራ ትብሎ ኣይሰምዑን እዮም ኢትዮጵያ ትብሎ እውን ከይሰምዑ ክእሉ እዮም ኣትላንቲክ ካውንስል ፎሬን ሪሌሽንስ ኢኮኖሚስት እዚኦም ዝብልዎ ግን ከም ካይንድ ኦፍ ኣብቲ ሳይንቲፊክ ኣርቲክልስ ሓደ ሳይንቲፊክ ኣርቲክል ክፅሓፍ ከሎ ናትካ ሶርስስ ምንጭ ናትካ እንታይ ክኸውን ኣለዎ ገለ ካብቶም ክሬዲቢሊቲ ወይ ተኣማንነት ዘለዎም ዝበሃሉ ሶርስስ ካብዚ ዝመፅእ ሓበሬታ ወሲዶም እዮም ዝጥቀሙ። ስለዚ እዚኣ ጋዜጠኛ ናይ ብሓቂ ሓዚና በዚ ዝግበር ዘሎ ከመይ ገይሮም ዘይኮነ ነገር ከም ዝኾነ ጌርካ ትዛረብ። ኢራንን እስራኤልን እንታይ ክገብሩ እዮም ኣብ ሓደ ቦታ በይ ዝሕዙ ንሓድሕዶም ክሰላለዩ እስራኤል ኣብ ኤርትራ ዘላስ ንናይ ኢራን መደበር ክትስልድ እያ መፅያ ዘላ ወይስ እንታይ ክገብሩ እዮም? ብሓፈሻ እቲ ዝግበር ዘሎ ዘረባ ፈፂምካ መትሓዚ ዘይብሉ ምዃኑ ግን ኣብ መወዳእታ እዚኣቶም መላገፂ ዝመስል ሓበሬታ ይህቡ ናይ ኤርትራ ግዳይ ዝገብራዩ እናበለት እያ ትዛረብ ዘላ ንዓታቶም እውን ታግ ጌራ መሊሳትሎም ኣላ። ስለዚ ኢልዮት ስኩል ከምኡ ድማ ነቲ ኣትላንቲክ ካውንስል obviously have no standard but you would think they might at least have a fact checker ስለዚ ወላ ሓንቲ ስታንዳርድ ከም ዘይብሎምን ነቲ ኩነታት ሓቂ ንኽፈልጡ ብዙሕ ፃዕሪ ከም ዘይገብሩን ፋክት ቼክ ዝበሃል ከም ዘየለን እዚ ኩሉ ዝግበር ድማ ብዋጋ ኤርትራ ስለ ዝኾነ ኤርትራ ንምፅላም ኤርትራ ካብ ሽግር ንኸይትወፅእ እቲ ገዳን ዕፅዋን ንኸይወፅእ ብግምጣሉ ድማ ነታ ሶማሊላንድ ተቐባልነት ንኽትረክብ ዝግበር ዘሎ ፃዕሪ ኢና ንርኢ ዘለና and it's sickening يحزنك يحرقك يقطعك كم ኤርትራ ምክንያቱ ስለምንታይ እዚ ብተደጋጋሚ ኣብ ልዕሊ ኤርትራ ዘጋጥም ኢልካ ንኽትሓትትን ንዑ ድማ መሊስካ ብዙሕ ፃዕሪ ከም ዘድልየና ዘሎ ኣብ ዲፕሎማሲ ድማ ይነግረካ። ብሓፈሻ የቐኒየልና ንዛኣን ገሪሶን ሰፖርት ግበሩ ኣፔክስ ኣላ ብዙሕ ግዜ ብዛዕባ ኤርትራ ትፅሕፍ እያ ፍልፍት ጋዜጠኛ ከምኣቶም ሳልሳይ ኣካል ኤርትራውያን ዘይኮኑ ፃዓዱ ድማ የድልዩና እዮም። ምክንያቱ ንኣብነት ናይ ሶማሊላንድ ጉዳይ ተሪኻ ክንደይ ፃዓዱ እዮም ፅሕፍሎም ብርግፅ ብዙሕ ሎቢ ከም ዘሎን ኢማራት እውን ነቲ ሎቢ ናታት ትሰርሓሉ ከም ዘላ እስራኤል እውን ትሰርሓሉ ከም ዘላ ኢኻ ትርኢ። ብዛዕባ ሶማሊላንድ ዘይተኣደነ ኣርቲክል ዝወፅእ ብተቐባልነት ክትረክብ ኣለዋ ብኣሜሪካ ዝብል ድማ ተደጋጋሚ እዩ ዝኸውን። ንዖም ይቀበሎም ኣይቀበሎም ካላርሲ ብዋጋ ናይ ኤርትራ ንኤርትራ ከም ሓደ ቪለን ከም ፀላኢ ጌርካ ብምቕማጥ ክኸውን ከሎ ግን ንዓና ዋጋ የኽፍለና ስለ ዝኾነ ነዚ ክንፅዕረሉ ኣለና ክብል ይደሊ። ሕጂ ናብቲ ካልእ ዞባት ጉዳያት ክንሰግር ሎም መዓልቲ ኣብ ትግራይ ከተማ መኾኒ ዕጡቋት ብዝኸፈትዎ ተኽሲ ብዙሓት ሰባት ከም ዝተጎድኡ ተገሊፆም እቲ ተኽሲ ካብ ኣርሚ 43 ዝመፁ ዕጡቋት ሓይልታት ትግራይ ንሓላፊ ቤት ፅሕፈት ምልሻ ወረዳ ራያ ዓዘቦ ኣይተሓለፎም ማለት እውን ቴንሽን ንምሓዝ ኣብ ዝፈተንሉ ምስ ኣብታ ከተማ ዝርከበ ውዳበ መናእሰይ ሓመድ መኾኒ ከም ዝተጓነፁን ናብ ህዝቢ ተኽሲ ከም ዝኸፈቱን ነበርቲ ንቢቢሲ ገሊፆም። ኣይተሃፍቶም እቲ ክስተት ሎሚ ኣብ ሰዓታት ቀድሚ ቀትሪ ኣብ ከባቢ ባንክ ንግዲ ኢትዮጵያ እንተጋጥም ካብ ዝነበሩ ሰባት ሓደ እዩ። ሰዓት 5 ከባቢ ከን ምክንያቱ ከተማ ከባቢ ሓደ ዝሻ ሓደ ኮነ ነው ቴንሽን ማለት ነው ሓመድ ቱሩኑ ለሸና ተላዩ ምንታይ ክልለ አሁን ለበሰዲ ወይ ከተማው ባና ከም ዝሄዶ ሶስት ሓላፊነት ይውልኩም ተራውቶም እንደገና ካለ ቦታይ ከለውሊ ይሳዓሊ አይተራውታ ሆነ ናይ ዚ ሆነ ምልሻይ ዛ ፖሊስ ሳይ ስለዚ ደበይ ወይ ተጣጣ ዳሆነ እንደገና ባና ክዳን ግቦና ምንታይ ሰምተሉ ከም ንሪኦ ዘለና ጉዳይ ናይ ትግራይ ካብ መዓልቲ ናብ መዓልቲ ናብ ሓደገኛ ኩነታት ገፁ ይኸይድ ከም ዘሎ ኢና ንርኢ ዘለና። ምዚ ዝተሓሓዝ ኣብዚ እውን ሓደ እዚ ንሪኦ ዘለና ኣብቲ ደቡብ ትግራይ ዝበሃል ዘሎ በዓል ራያ ዘጋጥም ዘሎ ኩነታት እዩ። ቀፃሊ እቲ ፖለቲካ
ናይ ትግራይ ኣብ ሓደገኛ ደረጃ ገጹ ይኸይድ ከም ዘሎን ዳርጋ እቲ ሰራዊት ናይ ትግራይ ክመቃቀል ከም ዝኽእል ዝገልጽ ድሮ ተመቃቂሉ እንዲ ዘሎ ግን ኣብዚ ሕጂ ንሪኦ ዘለና ኣብ ብዙሕ ባጀት ኢንቨስት ገይሩ ጉዳይ ናይ ትግራይ ሕምስምስ ኣቢልዎ ከም ዘሎን እቲ ጽምዶ ዝበሃል ናይ ምስ ዓፋር ዘሎ ገዲፍካ ኣብ ትግራይ ዘሎ ጉዳይ ዝገደደ እናኾነ ይመጽእ ከም ዘሎን እቲ ህዝቢ ድማ ብፍላይ እቲ ደቡብ ዘሎ ብልጽግና ኣመና ኢዱ ይትሉ ከም ዘሎን ብዙሕ ገንዘብ ኢንቨስት ገይሩሉ ስለ ዘሎ ተዋሓት ምሱ ካውንተር ንክገብር እንታይ ዓቕሚ ኣለዎ ናበይ ገጹ ክኸይድ ይኽእል ናይ ብሓቂ ኣተሓሳሰብ ኩነታት ኢና ንርኢ ዘለና ጉዳይ ናይ ትግራይ ድማ ብቐሊሉ ክረአ ዝኽእል ኣይኮነን ዘሎ እስኪ ብወገን በዓል ስታሊን ነዚ ብኸመይ ገሊፆሞ ነይሮም ንስማዕ ጸኒሐ ከባቢ ምልሽ ሓይል ተዋጊእ ሰራዊት ትግራይ ኣፋሪ ሒዙ ስነ ስርዓት የተሰናበተን ኣርሚ ዘመቻ እዩ ብሕጊ ሓነ ይድለ ኣለኹ ተታሃይነ እስክትኩስ ይግባእ ንስታን ንጥሩ እንተኮይነ እውን ኮይልካ ብካ ንፅህነትካ ተረጋገጽ ድሓር ተዋጊኡ ኤግዛክትሊ ብኣምሆ ኢልናዮ ኢና ደመቀ ዘውዴ ኣብ ጎንደር ንትሽዓተ ፌደራል ፖሊስ ድዮም 7 ፌደራል ፖሊስ ዝቆተለሉ መንገዲ ማለት ድሓር ትድለይካ ስለ ዝበልዎ ኣብ ከባቢ ውሽጢ ባንኪ ኮይኑ ተኪሱ ኣብ ውሽጢ ህዝቢ ኮይኑ ድሓር ምልሻታት ውለው ጎኒ ሒዙ መፅኡ ነይሩ ተኪሶም ኣብ ዝኾነ ቦታ ኮይኑ ካብኡ ሰራዊት ትግራይ እዚኣ ህዝብና እውን መላእ ዓለም ዝከታተል ዘላ ክፈልጣ ኣይተኮስን ንሰማይ ክልተ ጥይት ተኪሶም ስርዓት ይከበር ዝብል ድሓር ናብ ናይ ቴለ ዝኾነ ቦታ ኣለዎ ናብታ ናይ ቴለ ኣትዮም ሰብ ከይዋደቕ ኢሎም ደም ከይዳመ ኢሎም እዮም እምበር ንዝወዲ እዚ ምትኳስ ጠፊኦም ኣይኮነን ድሓርቶም ምልሻ ሰራዊት ትግራይ ምባር ክመፀና ኢሎም ሃዲሞም ናይቲ ባንኪ ማናጀር ማን ዋርዲ ሓለዋ ኣብ ባንኪ ኮይንካ ንምንታይ ለማለት ካዓ ዘለና ሓበሬታ ቶም ምልሻ ንሰራዊት ትግራይ ክወቅዑ ተኪሶም ወተሃደሙ እዩ ቅድሚ ምትሓዙ ትወዲ ማለት ድሓር ታዮም ገይሮም ቶም ምልሻ እቲ ናይቲ ኣሜን እቲ ኩነታት ከም ትሪእዎ ዘለኹም ክሳዕ ክንደይ ዝተሓላለኸ ነገር ምዃኑ ኢና ንርኢ ዘለና ትግራይ ድሓን ብኩሉ ከተሓዘልኩም መጀመርያ ንኩሉ እቲ ሓበሬታ ዘሎ ንስማዕ እዩ ገርገስ ዕንዳይ ናብቶም ኣብ ዓፋር ክልል ዝርከቡ ሰራዊት ሓራ መሬት ተጸምቢሩሎም ኣብ ኣርሚ 43 ኣዛዝ ኩር ሓደ ኮሎኔል ገብረ ገርገስ ዕንዳይ ምስ መኪኑን ምስ ዓጀብቱን በትማል ለይቲ ናብ ሓራ መሬት ዝኣተው እንትኸውን ብርክት ዝበሉ ኣዘዝትን ኣርምታትን ናብ ተቃልሲ ይጽምበረለው ኣብዚ ሰሙን እዚ ኣብ ሓራ መሬት ዘሎ ሓይሊ ዝተፈላለዩ ምንቅስቓስ ከርኢ ዝጸንሐ እንትኸውን ብፍላይ ኣብ ውሽጢ ሰራዊት ሰፊሕ ክፍፍል ተፈጢሩ ኣብዚ ድማ ብኣርባዕተ ግንባራት ብምሉእ ቁመና ዝተማልአ ዕጥቂ ኣወዳድባ ተማዕራሪ ቃልሲ ካይድ ምህላው ዝገልጽ ዘሎ ኣብ ሓራ መሬት ዝርከብ ሰራዊት እውን ህዝባዊ ሰራዊትና ከፍርሱ ብዝሕ ዝበለ በጀት ተመዲቡ ካብ ዝንቀሳቀሱ ዘለው ኣካላት ኣለው ዝበለ እንትኸውን ልዕሊ ሓደ ወርሕን መረጃን ድሕንነትን ናይ ትግራይ ሓይሊ ሰላም ሰራዊት ክከታተሉ ድሕሪ ምጽናሕ ድማ ከፍሽሎ ኪሉሎ ክብል እውን ኣብ ዘውፅኦ መግለጺ ኣፍሊጡ ዘሎ ኣብ መንጎ ክልተ ሕዋት ተፈጢሩ ዘሎ ምግምማዕ ድማ ሓዲኡን ሓዲኡ ከፍሽሉ እውን ዝጓይ ዘሎ እንትኸውን ሓይሊ ሰላም ትግራይ ድማ ንልዕሊ ሓደ ወርሒ መረጃን ድሕንነትን ናይ ትግራይ ሓይሊ ሰላም ሰራዊት ክከታተሉ ድሕሪ ምጽናሕ እውን ከፍሽሎ ኪሉ ከም ዘሎ እዩ ኣፍሊጡ ዘሎ ብፍላይ ኣብዞም ጉዳያት እዚኦም ብርከት ዝበሉ ሰብ ሃፍቲ እውን ኣብቲ ጉዳይ ዓርሶም ከግልሉ ዝተነገሩ ሕጂ ከም ንሪኦ ዘለና ኣብዚ መትሓዚ እንድዩ ዘይብሉ እቲ ሓበሬታ እዚ እስከስምዕዎ ኸ እንታይ ይብሉ ኣለዉ ኣብዚ ተሸዊት ቢተው ዝካሕዳም 300 ሚልዮን ህዝቡ ዝኻሓደ ማለት እዩ ቃልሲ ወለዶ ዝኻሓደ ብቕርሺ ማለት እዩ እዚ ኣይሁድ በቅርሺ ክንደይ ደምሎም ዘፍሰስሉ ኣሕዋትና ብገንዘብ ሸዊዱ ብገንዘብ ክሒድዎም ማለት እዩ 300 ሚልዮን ማለት እዩ ክሒድዎም ዝካሕዳ ማለት እዩ ናይ ቦታቱ ናይ ዘርኡ ማለት እዩ ትምኽሓድ ካብ ሕጂ ድማ ብዛዕባ እዚ ኣብ ብዙሕ ክዛረቡ ጀሚሮም ኣለዉ ከተሓዘልኩም እየ እቲ ሓበሬታ ጥራይ ክንወስዶ እምበር እቲ ፖለቲካ መርገፂ ንተጋሩ ዝምልከት ስለ ዝኾነ زحزنان نجارة تجارة لا تجري ناي والكسبات تجارة لا يكون ناي كولونيلات ناي جنرالات تجارة لا ناي هزب تجري تجارة لا ناي مجوز بحال تجارة لا يلن ناي كرش جبرز بحال تجارة لا يلن ناي ودش جبرز بحال تجارة لا يلن ناي هزب تجري تجارة لا يجلو TDF تجري ديفنس فورس ناي والكسبات تجارة لا يبحالين استجرى لاجي TDF تفترض هزب تجري نخصنا سلمت متعزول وان هزب تجري أبتين كخوين زفترو وتهزبي ما استجرى لاجي في ثورة ريتات فشم إذن ريو زلنا كنتات بقولوا درجة
منيو انجوي كقبر زخل اندحري لنا نزخل لاغصلو زخلو زيام يم መተው اليو مستعدلات ناي قطبا حماق زلو مالتي اجاي ازي ولا ابزون حنت ملخ ترخيبا نيره كانت كناتنا كانت كناتنا دليل حزما فتي توتس يتقشوا ثاون دليل مكلاكيون تግራይ ዘጨፍጨፍካ ይብል ታሰላሚና እንደልዳው ያዳት ተባሉን حاول حسرن كنا نازل نقاطع بعضنا ማለት ስልጣን ከሕዚና ስልጣን ما بمرز انت ونس بغلبت حق منقص تحس حق منقص ونحيل Yeah, this is all Tigray. Let's name what data بس غيرنا نحلف. العلنا بإرترا አዲስ አበባ ምስ መጽ ማለት ኣብ አዲስ አበባ ግንባር ፈጢረ ምስ በለ ብርጌድ ንሓመዱ ዋላ ካብ ዘይ ስምምዕ ዋላ ከኹሉ ኣብ ዘይ ተኣከበሉ እዩ ኾን ግን ናብ መሬት ወሪድና ብረታዊ ቃልሲ አልዕልና በኤርትራ ስርዓታዊ ለውጥ ክነምጽኢና ናይ መሓዛ ኣብ ምምራጽ ከይድታት ከምቲ ዝበልከይ አንተ ወድማ ምስ ዲፕሎማሲ ጉዳያት ተተሓሒዙ ምንቅስቃስ ጀሚርና ኣለና ዝበል حسابون بحال حليفو بميداز وقع زنبارو قداي مو أبز قداي زي برقيد نحمدو مالت حزي أبدي سابا وردو حدوش زمتو من قصقاس ويكاتي كل وقت يتبعله ويدمانا بقنبار عبي مسابها تمحبل زنبارة نا ودو تسقاقير مسابها حزيز اللو خيدي تايز مسل مالت تمن قصقاس كنت نايمي جمريا زنورو وعدي زغتصل زلو ولاس تبتاتين إموالي كاليو حزيز اللو عمريت اللو من قصقاس كخميتري وخمت تبعها لدي زخير زلو ናይ ብሓቂ መሬት ብረታዊ ቃልሲ ወይ ከዓ ወታደራዊ ምንቅስቃሳት ተጀሚሮም እዮም ማለት ይኽእሉ እዚ ነሻ ንድሕሪት ምልስ ኢለ ገላ ክትንከፍከፈትን እየ ምክንያቱ እዚ ቃልሲ ናይ ኤርትራውያን ሕጂ ጀመረ ኣይኮነን ኣብ ግዜ ብሰንኪ እዚ ከዓ ውድባት እንዳተጫጭሓ ኣብ ኢትዮጵያ ንዓን ዝኸውን ናይ ቀለበን እንዳሓበን ክንደይ ዓመታት ክኸይድ ፀኒሑ እዚ ኸይዱ እዚ ከዓ ዝረኣናዮ ናይ ትግራይ ኩነታት እውን ወሊዱ ማለት እዩ ስለዚ ኣብ ኢትዮጵያ ምቅላስ ሕጂ ኮነን ተጀሚሩ ዝነበረ እዩ ግን ሕጂ እንታይ ዓይነት ሓድሽ ስትራቴጂ ስለ ዘሎ እዩ ዝብል ሕቶ ክምለስ ዘለዎ እዩ ማለት እዩ ምስ ብልፅግና ኮንካሲ ኣብ ኤርትራ ዘሎ ዲክታቶር ኣሊኻስ ሓደ ዲሞክራሲያዊ መንግስቲ ክትተክልካ ኢሉ ዝኣምን ሰብ ብገሊኡ ወገን ክህሉ ይኽእል ኸውን በቲ ኣነ ዘለኒ ርዲት ወይ ከዓ በቲ ኣነ ዘለኒ ትዕዝብቲ ናይቲ ፖለቲካ ግን ፈፂምካ ሓደ ዘይ ዲሞክራሲያዊ መንግስቲ ኣብ ካልእ ሃገር ምትእትታው ገይሩ ዲሞክራሲያዊ ስርዓት ክትኽለልካልካ ምፅባይ ወይ ከዓ ካብኡ ሓገዝ ረኺብካ ንኤርትራ ምእታው ዝብል ምናልባት ካብ ኣሕዋትና ናይ ወይ ጎረቤትና ናይ ትግራይ ዘይተምሃርና ኢና ክንከውን ምክንያቱ ኣብ ትግራይ ሕጊ ንምኽባር ኢሉ ንቲፒኤልኤፍ ንምጥቃዕ ኢሉ ዝወፈሮ ኣብ ህዝቢ ትግራይ እንታይ ዓይነት ፅንተት እንታይ ዓይነት ጀኖሳይድ ከም ዘጋጠመ ዝኩሉ ዓለም ዝምስክሮ ሓቅታት እዩ ማለት እዩ ሕጂ እዚ እንዳሃለዎ እንከሎ ከዓ ወላ ዝግበር ዘሎ ዲፕሎማሲ እውን እንታይ ዓይነት ዲፕሎማሲ እዩ ምስ መን ኢኻ ትዘራረቦ ዘለካ ኸ ኣብ ምንታይ ዘተኮረ እዩ ዝብል ወላ ሓንቲ ሕጋዊ ዝኾነ ነገራት ምስ በዞም ኣብ ኢትዮጵያ ወሪዶም ዘለዉ ዝተሓዝ ዝድህሰስ ገለ የለን ዝግበር ዘሎ ሰባት ዝግበር ዲፕሎማሲ ከዓ كم زنريو دلنا تكونتات كما يقاير كم زلت منسي اتريو لهم مالت تي بوليتيكا فلليات ابين تاي كختل كم زخل بزح سب ان تردو يمصالو حرا حرا نوصينا حجزنا بالجهل اعطيهم ما تمحني شكرنا مس دقيق مصركم اما ير حموش راسو عطيف شات تخلو بصها تسكينه زو زت نالكم مصركم هرادو بوات دقيقه ثلاث دقيقه اذا مساو اي زت نالكم مصركم اعطيهم ما تمحني هاي شكات ولا معنا ندخل لا لومي هتقاقي جايز سقابلك حارة نوصينا حق كم سقار اخواتنا تريقر يقبر حسب تعمل هو جنبكم بتسقنا خيرهم كلمة مهم حجينا تقرأ يقبرنا كلها هنا ولا تكوع علينا ورد هو حتى من قبرنا يكون نحب زنيق سبعة ونتي بلبنا هنا قبرنا دسبت أنا تعصل نوبل لا يقول له صراحة ما تمتاي قبل لا يقول بلتليمون
أجي أنت شهادة عيني خبر حسب زمرة يوهانس እንታይ ዝብል ዘሎ እዚ ምስ ተጋሩ ኣብ ጎንኹም ኣለና ፍንጫሕ መሰንገለ ኢልካ ገንዘብካ ንኻልእ ሰብ መንሰይን ሓዊስካ ትግራይ ትዕወት ንሕና ጻዕዳ ክዳን ተኸደና TDF ኢና ትብል ከም ዘይነበርካ ሎሚ ንተጋሩ ቀዳማይ ጸላዮም the number 1 ኤነምናቶም ብልጽግና ኣብይ ኣሕመድን ኣብ ኮይኑሉ ዘሎ ምስ ብልጽግና ዘይኮንካ ዓስኪርካ ዘለኻ ከመይ ገይሩ ዳይ ዘምህረት ዮሃንስ ተገምጢሉ ሕጂ ንተጋሩን ኣብ መንጎኹምን ኣትይኩም ዘሎ እንታይ እዚ ሰብ እዚ ናይ ብሓቂ ሓንቲ ብዝረኣኽዋ ምናልባት ከተሃዘልኩም ብዙሕ ናቶም ነገራት ኣብቲ ውሽጦም ኣቲኻ ክትፈልጦ ስለዘይትኽእል ጠቕላላ እታ ስልጣን ስለዝኾነ ተዓልና ንዝውሮም መጣልዒ መንእሰያት ሒዝና እቲ ንደልዮ ፀቢብ ረብሓ ከነዕውት ንኽእል ኢና ዝብል እምነት ሒዞም መፅኦም ስለዝነበሩ እዮም ዝብል እምነት እዩ ዘለኒ ስለዚ ኣብዚ ኣዲስ ኣበባ ምስ መፁ ዘይተፀበይዎ ፀኒሕዎም እንታይ ዘይተፀበይዎ ፀኒሕዎም ስሩዕ ዝኾነ ዝሓሸ ኸማን ጉባኤ ክንገብር ኢና ብጉባኤና መሪሕነትና ንመርፅ ባይቶ ኣለና ፈፃሚቱን በይኑ ከምድላ እዩ ዝገብረሉ ብሓፈሻ እቲ ንሪኦ ዘለና ኩነታት እዚኦም ሰባት እዚኣቶም ፓወር ሃንግሪ ከም ዝኾኑን ናይ ስልጣን ፅምኢ ከም ዘለዎምን እንጌሮምን ናብሮምን የብስሉ ከም ዘለውን ሕጂ ድማ እቲ ምስ ትግራይ ዝነበሮም ቢንቶ በቲኾመ ምክንያቱ ብልፅግና ኣብዚ እዋን እዚ ጌታቸው ረዳን ጻድቃንን ገለን ሒዙ ነቲ ትግራይ ዝበሃል እንታይ ይገብረሉ ናበይ ገፁ ይኸይድ ኣሎ እዚኣቶም ድማ ምስ ብልፅግና ኮይኖም ኣለው እታ ኣብ ትግራይ ትወርድ ዘላ ኩነታት ድማ በዓል እዝን ወድኸሙን ኣብ ኤርትራ ዝደልይዋ ጉዳዮም ኣብ ኤርትራውያን ኣብ ደገ ገይሮሞ እዮም ሕጂ ነቲ ዝገበሩ ኣብ ልዕሊ ኤርትራውያን ዳሳት ናይ ኤርትራ ክብርታት ናይ ኤርትራ ንምፍራስ ለይትን መዓልትን ዝተዳኸመሉ ዘይተዓወቶ ንዕኡ ናብ ኤርትራ ወሲድካ ንምግባር እምበር ካልእ ሕልሚ ወይ ካልእ ራእይ ክሸጦ ዝኽእል የለን ነዚ ድማ ኣስተውዒልና ክንሪኦ ኣለና ሓደ ትመርፅ ክልተ ትመርፅ ኢኻ ወይ ሻዕብያ ትመርፅ ወይ ብልጌና ሓመድ ትመርፅ ንሻዕብያ ሰላም ክገብር እተጋ ምስ ብልጌና ሓመድ ክለ ይኽእልና ምስ ኤርትራ መንግስቲ ሰላም ኢና ምግባር ማለትስ ብርጌድና ሓመድ የኹርዮ እዩ ብርጌድና ሓመድ እቲ ትግራይን ኤርትራን ክዋጋእ እዩ ዝደሊ ክትሪአለይ እወ ከምኡ ዝደሊ ኣብ ኩናት እዩ ረብሓ ናይ በዓል እዚ ኩናት ከለኹም እዩ ምሳኹም ነይሩ ሰላም ምስ ረኸብኩም ኣንጻርኩም ዘኽእዶ ዘሎ እንታይ እዩ እቲ ኩነታት ብሩህ እዩ ክርዳእኩም ተደሊኹም ባት ናይ ትግራይ ጉዳይ ተወዲኣቶም እያ ምስ ብልፅግና ንክንደይ እዋን ክስዕስዑ እዮም ንግዜኡ ንገድፎ ሕጂ ናብቲ ኣገዳሲ ሜጀር ካልእ ኢቨንት ዘሎ ክንሰግር أحمد رحرحو نيرترا زمصمو حشكت منسيات عفر السعيب وزركب قاشانا دما كتبيناي نغيدنا بقاشانا ودحاو بوي العواد صادفكني العوانة هتما حسين كم زنريو زلنا صمدو اب عفار دما بزلعله فورس بزلعله نحري خيت سلازلو ابي احمد كل زكالو كل نغراتو كغبر مخانون صمدو نا عفار دما سفيح بوليتيكاو تنازلوا فيديو باول سي تسريحه قريبالا سلازي كيتكم سمعوا very interesting ኤርትራ ኣብቲ ጉዳይቲ ኣብ ድማ ኣብቲ ቦታቲ እንታይ ዓይነት ኣጀንዳታት ክገብር ንነዊሕ ከም ዝቐፀለ ነዚ ናይ ዓፋር ኣጀንዳ ድማ ካብ ካልኦት ብፍልይ ዝበለ ንነዊሕ ከም ዝሰርሓሉ ብዙሕ ገንዘብ ኢንቨስት ክገብረሉ ከም ዝፈተነን እንትኾነ እቲ ህዝቢ ዓፋር ንነዊሕ ዓመታት ጉሒፍካዮ ዝነበርካ ረሲዕካዮ ዝነበርካ ከም ድሌትካ ትላገፀሉ ዝነበርካ ህዝቢ ሎሚ ተገምቲልካ ናቱ ቲፌዞ ናቱ ሓጋዚ ናቱ ደንጋፅ ኮይንካ ክትቀርብ ኣይትኽእልን ኢኻ ንዓሻ መሓመድ ወይ እውን ሓደ ክልተ ኣብ ስልጣን ስለ ዘቕረብካ ድማ ብፍሉይ ንህዝቢ ትግራይ ንህዝቢ ዓፋር ትምልከቶ ወይ እውን ተሓልየሉ ኮይንካ ክትቀርብ ኣይትኽእልን ኢኻ እዚ ትሪእዎ ዘለኹም ድማ ነታ ዓሻ ትበሃል እውን ሓዋ እዩ ነታ ኢንጂነር ዓሻ ሚኒስትር ምክልኻል ዘላ ማለት እዩ ስለዚ the situation is changing very very fast ኣቢ ልክዕ ከምታ ኣብ ትግራይ ስዕረቱ ክቕበል ዘይደለየ መኖት ናይ ትግራይ ኩነታት ናብ ኩናት ክወስዶ ዝፍትን ዘሎ ኣብ ዓፋር እውን ካብኡ ዝፍለ ካልእ መንገዲ ክኽተል ከም ዘይክእል ምግንዛብ የድሊ
صمدا صبغيو سلام كساب زلو مسزبي كساب زغبر زلو ركب اي هوب ناب كاله منقد كيدن تسفاناتنا سلام نايز حزبታት زيو حزب عفار دما افدغ بحرين تحردليو عفار مسمت ناير ترادوب سلازلو لك كم زناي تግራይ ዘሎ ምስ ኤርትራ ተተረዳዲዩ افدغ بحري نختقم كلكሎ زخل حيلي يلن حقاوي أجباب علم لخاوي حق تختيلك كفيلك افدغ بحر نختقم زخل كل معنا حيلي يلن سلازي صمدو كاب دوبات ناي تግራይ ናብ دوبات ناي عفار تغيرو خم زلو بفلاي بوري بتي عصب وجن كاسلو زغولت تكبر زلو እዚ ኩነታት እዚ ንዓቢ ኣብ ዘይ ሰዓቱ ናብ ካልእ ኩናት ንኸይወስዶ ፍርህ ኣለና ኣነ ግን ኣይ ቲንክ ሻዕብያ እውን ካልኩሌትድ ገይሩ ዝገብሮ ዘሎ እምበር ሃንደበት ኣብ ወላ ሓደ ዘይተፈልጠ ኣብ ቃልዕ ዝገብሮ ዘሎ ኢልና ክንግምት ኣይንኽእል ኢና for whatever reason ብዝኾነ ይኹን መንገዲ ሻዕብያ very calculated ዝኾነ መንግስቲ ምዃኑ ምግንዛብ ኣድላይ ኮይኑ ይስምዓኒ ኣይ ቲንክ ከም ንቡር ጌርና ክንወስዶ ንኽእል እዩ so ሰላም ኣብ መንጎ ህዝቢ سلام حزب عفار بخلتي وجن زلو سلام أمونجو حزبات إيرتران تجراين حزبات إيرتران عفارن أكبر ما حزب إيرتران السودان كلنا عندلي كوينات قصون لما سمعتون كريين دلنا جن سلزي دل خاين سلزي تمنى خاين كوينات هاي متأكد مالت كاي كونن تزي اسكي كابز وتي لنا نبتي a little bit softer زخانة كونتات كنسجر كايو مليل ونك سوانا أصابة دوني كحينا انت يهودو الام بعزيك تعاصو من قدو كباطر دحري وكسيقون كل البزي عسبي فقري حسن حفل وقناي تتنكا حسب اللخا تجنا دنبربر تبل نخطوة تاكي خازو لو مو استوعن شو عند ألكا تمسكن كتبل أمبلانست حنبابني حانت هيوات كتدهن بقول نخات حلف بالا نساقن تجنا تحسب تمارر تقيم تستنتن أو كبابي خازو لو هسبتالات مبصحيهم أبا موتالو كانسان ناسا قيوم سلازي يلا تبارابر نسولي أمون صولتكا قبر ملوء كلخا أي تمارر دليتاتكا يعبيخا أبجنكات أي تنبر تمزقنبر يلا تبارابر صولوت قبر نسلت سقاي زنبر نساماي كتشبت أب حلمي أي تنبر قدفو مغيام نفسها أخت محر يلا تبارابر حفل thank you أنا بحكي نزا فيديو بسرعة أخواسي أمين برقص نقول إيرترا ولا بوزة تنكف ستوري زي زمان سي تايلوم تعيفة مالو ليبيا كله كفيل الله أوروبا مساتوت كات أليماتو أوف أنت كندي تحسن كندي تحسن أمين الزنا قرات زي أبي وجلون ديو نبي حكي لما تحسن له دك تبعتيو شجرون بزوج زي نقرر له منيو ما نمسوا يفلطونيو كان زنا دك تبعتيو السقمان سلزو خبري يا ميديا مزيمبر بزوج زي دك تبعتيو ميديا مزيوب شجرون هاي زاربونيو زمالة دما شجرنا دك تبعتيو إلا المالة هيكون أنا really sorry for this guy مالت كل سب حماق نايدو كنستيو حماق زدلي ويقول نايدو كنستيو حماق زحلم ودلو مالت هيكون زوم سبات زيوم ودات أبزدق زلو من البات كبابي يوم قال سلزي الله حضر نخو قبرو فتوى سبات بزخون يقول من قدي كل عليه يقول يا تزرع بوز زلو وتزيد قنا تزقات مام زلو ناي بحق دك تبعتيو لبون كم سبرز قبريو حنت قال نسيتي أمينكا لبغايبكا مسا هو تمنيخا أبغزي تجمع كتردا لعلن تحت كتب الكلغة كل اللي بخاو أغميت كاب في الليل ما تندك كنسيا أفريقيا أخينا كابت نورمان للعلي فقرنا نا فرق على ناتك ما نتوم دك تبعتيو ناي بحق كم زبدلهم أبدق مس مساجن تعدل مسرها ولا عندما كلام رجعتات كجبرة كلها ناي بحق خط حزن زي انتهي زريكاتي تبعتي ما عرض زي كونه فقر كل زي 50 ما عرض زي كونه كمل كله تود بزع ينفسس قبره لفقري نسال ما ترب حلت رايز لا فقري معنقو حدا قاكوت كخمس غل بزي خاطري نزوم ودات انا يحزلهم مسام تخدل لابزنا تعد ما نبوريو ابتكوز فلتا سلاليا قالت زي لاتو قال قال دليو نخركب تازر غبان زفلتا قال مسا هي وتمنيو توفي كل زلو اركيبو عكا سغاغران صبغ هيوت نغمرز صعر زلو ازي كونن زغبو كن اي بحق تحزن هيوت كن ناي بحق تنكا غزل لي ابزي اكل تناشت من سيات صبغت مخرخبو سميع مالو نزحونا تفلط ود ما بجاهم اجو قبلولنا زي حلف شكري لان كن غزيو خبدو سلازخل بيتكسان نيرو سنبت مالتي حد
መምህር ይምህር ነይሩ ሓንቲ ፅንፅዋይ ነገርና ፅንፅዋይ ካይኮነን ግን ከም ታሪክ መሳሊ ግን ማዕዳው ዝተሓወሶ ማለት እዩ ሓደ ሰብ ንስኹም ኣብ ጃልባ ኣለኹም ሓደ ሰብ እንዳጣሓለ እንዳሕር ትሪእዎ ኣለኹም ኮንኩም ኢልና ኢድኩም ሓዊስኩም ክሳድሕንዎ ይትፈቱ እንታይ ደኣ ብኣንፃሩ በትሪ ሒዝኩም ስደዱ እሞ እቲ ሰብ እቲ ሓይሊ እንተለዎ ኣብታ በትሪ ሒዙ ክወፅእ እዩ ሓይሊ ተዘይብሉ ግን ማዕለሽ ክትገድፍዎ ኣለኩም ኢሉ ሕጂ ኣነኻ ቄር ይደሊ ሓደ ሰብ ኣብ ባሕሪ እንዳኣተወሲ እሞ ይሞት ይደሎ ስለምንታይ ኢድካ ሓዊስካ ደይተውፅኦ እናረኣኻይኹም መውፅሲ ስቓይ ትብልኒ ኢኻ ምጆ ስለምንታይ ኸ በትሪ ተጠቂሙ ኢለስ ሕቶ መፅያትን እሞ ይሓቶ ነቲ መምህር ማለት እዩ እቲ መምህር እንታይ ኢልኪ ብኻልእ ኣረዳዳ እዩ ማዕረ ክንደይ ኔጌቲቭሊ ዓብዪ ልዑል ፓወር ከም ዘለዎ ማለት እዩ እቶም ኣብ ሕማቕ ዘለዉ ወይ ብፀጋማይ ዘለዉ ሰባት ምናልባት ስኻ ዘለኻ እቶም ፀጋማት ዘለዉ ሰባት ካብ ታሕቲ ኣለዉ ንስኻ ኢድካ ሓዊስካ ኢድካ ክትሕውስ ከለኻ እንታይ ማለት እዩ ንስኻስ ሂወትካ ትናትካ ሪስክ ወሲድካ ክትሕዞም ከለኻ እሞኻ ሓይሊ ምዘይህልወካ ኢማጂን ግበሪ ኣብ ባሕሪ ብኢድካ ሒዝካ ክተውፅእ ከለኻ ንሓደ ሰብ ንሱ ካብኻ ዝሓይል እንድሕር ኮይኑ ንስኽ ናብቲ ሂወት ይኽትሃድ ናብቲ ባሕሪ ሙሴ ክትጥሕት ተርዲቕሮ ሓይሊ እንተለኪ እንድሕር ተኣማሚንኪ ንስኽ ባዕልክ ሪስክ ወሲድኪ ኢድካ ሒዝካ ክተውፅእ ትኽእል ኢኺ እቲ ቤስት እቲ ዝበለፀ ግን ከምቲ ዝበሎ እቲ መምህር ማለት እዩ ንስኺ በቲ ዝከኣለካ ሓይሊ ዕንጨይቲ ሓዊስክ እንድሕር ሰዲድክ ግን ነብስኺ ውሕስትላ እቲ ዕንጨይቲ እንታይ ማለት እዩ ዝተፈላለዩ ዓይነት መንገዲ ማለት እዩ ከም ርእይቶ መሳሊ ማዕዳ ሰብ ኣብ ሕማቕ ኣብ ኔጌቲቭ ተሎ ስኺ ከም ማዕዳ መጠን ንዓ ከምዚ ኣይትግበር ተመለስ እዚ ከምዚ ኢልክ ተረድዮ ምፍታን ወይ ተሸጊሩ እንተሎ እቲ ዓቕሚ ከምሕጋዝ ገንዘብ ክኸውን ይኽእል ዝተፈላለየ ማለት እዩ ፅቡቕቲ ማዕዳያ ብሓፈሻ ትክክለኛ ምክሪ እውን ከምኡ እዩ ምክንያቱ ንስኻ ነቲ ሰብ እትከተትሕነ ኢልካ ኣብቲ ቦታ ናቱ እንድሕር ኸይድካ there's a good chance ንስኻ ንባዕልካ ክትተርፍ በታ ናይ ቃላይ ድብሎ ሓቂ እያ እቲ ኣብ ቃላይ ዘሎ ሰብ ይጥሕል ስለ ዘሎ ኩሉ ሓይሊ ገይሩ ንውሽጢ ክወስደካ እዩ ምክንያቱ ክተርፍ ክመውት ስለ ዘይደሊ ስለዚ ኣብ ዝጥሕል ዘሎ ሰብ መብዛሕትኡ ግዜ ንዑ ከትሕነ ኢሉ ዝኣቶ ክልቲኦም ተታሒዞም እዮም ዝጥሕሉ እዩ ዝበሃል ብሓፈሻ እንታይ ማለት እዩ ኩሉ ግዜ ነቲ ሕማቕ ዘሎ ሰብ ክትሕግዞ ኩሉ ዝከኣለካ ትገብር ግን ንዑ ክትገብር ኣብቲ ንሱ ዘለዎ ሰልሚ ወይ እውን ጭቃ ክትኣትለካ ወይ እውን ሙሉእ ኢድካ ዘርጊሕካ ንዓኻ ከውሕጠካ ብዝኽእል መንገዲ ክኸውን የብሉን እዩ ዝብል ዘሎ ክሰምዖ ከለካ ሕማቕ እዩ ዝመስል ኣብ ተመክሮ ሂወት ክትሪኦ ከለካ ግን ኢትስ ትሩ ስለዚ ሰባት ናይ ነፍሶም ምርጫ ኣለዎም ክትሕግዞም ትኽእል ሓበሬታ ክትቦም ትኽእል ክትድግፎም ትኽእል ግን ኣብ ናቶም ሂወት ንሶም ጠንቀላላዕ ብምባል ግን ክኸውን ኣይክእል እዩ ዝብል ኣይ ሆፕ እዛ መልእኽቲ እዚኣ ንብዙሕ ሰብ ክትበፅሕ ናይ ሎማ ኣርእስቲ ኣብዚ ክውድየ ላይክ ግበሩ ሸር ግበሩ ነዞም ኣሕዋትና እውን ተኸተልዎም ስምዕዎም ተኸታተልዎም ፅቡቕ ምክሪ ዝህብ ሰብ ድማ ኩሉ ግዜ ከነተባብዕ ኣለና ናይ ሎማ ኣርእስቲ ኣብዚ ክውድየ ኣብ ካልእ ግዜ ብካልእ ትሕሶ ክሳብ ንራኸብ ተፅቡቑ لومن